سلام سلام كرات حواتي خمين أخوم خنتانا سلام زله وسلام كتخونو بعلتم للتسفاية نم عندي جنة حفتي بأن دبتا مزمر زميرات اللي حاوران كتات الكرات حواتي دقفهم مبرتاهم أي فلينا رئيتهم دما እመቤቴ ማርያም እመቤቴ እመቤቴ ማርያም እመቤቴ ዘሓደረ ባኺ ናይ ሰራዊት ጌታ እመቤቴ ማርያም ይብዛሕ ሰላምታ እመቤቴ ማርያም እመቤቴ እመቤቴ ማርያም እመቤቴ ዘሓደረ ባኺ ናይ ሰራዊት ጌታ እመቤቴ ማርያም ይብዛሕ ሰላምታ ቃሉ ክመላለስ ገብርኤል ሰላምታ ብንጉስ ተላኢኹ ካብ ሰራዊት ጌታ ሰላም ንዓኺ ይኹን ኢሉ ዘበሰራ ከምኡውን ደቅኺ ሰላም ብሓበራ እመቤቴ ማርያም እመቤቴ እመቤቴ ማርያም እመቤቴ ዘሓደረ ባኺ ናይ ሰራዊት ጌታ እመቤቴ ማርያም ይብዛሕ ሰላምታ ሚካኤል ገብርኤል ዝተላኸልኺ መልአኽ ኣብ ሰማይ እልል ዘዋለልኺ ያሬድ ብመዝሙሩ ፍጹም ዘይፈለኪ ናይቲ ብርሃን ኣዶ ድንግል ማርያም ኢኺ እመቤቴ ማርያም እመቤቴ እመቤቴ ማርያም እመቤቴ ዘሓደረ ባኺ ናይ ሰራዊት ጌታ እመቤቴ ማርያም ይብዛሕ ሰላምታ እመቤቴ ማርያም ይብዛሕ ሰላምታ ነቲ በላዒ ሰብ ገነት ዘተኽዮ ብሕፍንቲ ማይ እውን ነፍሲ ዘድሕንክዮ ሓጢኣት ተሓዲግሉ ዝረኸበ ምሕረት ባኽዩ ማርያም በቲ ናትኪ ብቕዓት እመቤቴ ማርያም እመቤቴ እመቤቴ ማርያም እመቤቴ ዘሓደረ ባኺ ናይ ሰራዊት ጌታ እመቤቴ ማርያም ይብዛሕ ሰላምታ እመቤቴ ማርያም እመቤቴ እመቤቴ ማርያም እመቤቴ ዘሓደረ ባኺ ናይ ሰራዊት ጌታ እመቤቴ ማርያም ይብዛሕ ሰላምታ ቃና ዘገሊላ መርዓቲ ሓድንኪ ዝኣተኽዮ ገዛ ምስ ወድኺ ኮይንኺ ወይንስ ተወዲኡ ጌታ ተማፅንኪ ማይስ ወይኒ ኮይኑ ድንግል ብወድኺ እመቤቴ ማርያም እመቤቴ እመቤቴ ማርያም እመቤቴ ዘሓደረ ባኺ ናይ ሰራዊት ጌታ እመቤቴ ማርያም ይብዛሕ ሰላምታ አሜን። ብዝወዳእ ዝነጣፍ ቅዱሳን ትጓን መላእኽቲ ተኣርመለይ ካብ ጌጋይ ኣርማን ክብራት ኣሕዋተይ ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን። ታይናይስ ክንደይ ተፍቅረኒ ነዳይ መሲልካ ቤተይ መፂኻኒ ነዳይ መሲልካ ቤተይ መፂኻኒ ፍሉይ ፍቕረዩ ኣብ ለለያዋይ ዘለካ ክትባርኸኒ ምስ ቤተይ ቆፀረ ገይርካ ክንዲ ዘፍቀርካ ኣነጊህ ንሰዲደካ ርፍራፍ ሃበኒ ዝብልካ ንስኻ ነርካ ንስኻ ነርካ ጎይታይ ናይስ ክንደይ ተፈትወኒ ነዳይ መሲልካ ቤተይ መፂኻኒ ነዳይ መሲልካ ቤተይ መፂኻኒ ከበይ ኮነለይ ጎይታየ ክታት ቤተይ ገዛይ መሊኡ በረከት በዝሒ ፀጋይ ኣይናኻንን ብፍጹም ሓድይልካ ክንደይ ዓዝዝ ጎይታየ ትልዋትካ ጎይታይ ናይስ ክንደይ ተፈትወኒ ነዳይ መሲልካ ቤተይ መፂኻኒ ጎይታይ ናይስ ክንደይ ተፍቅረኒ ነዳይ መሲልካ ቤተይ መፂኻኒ ኣይበልዕን እየ ንበይነይ ብዘይቲ ነዳይ ሰይጣን ክነድር ፈፂሙ ክሕጐስ ጎይታይ ተገሊጽኸለይ ኣብ መንበር ብስላሴኻ ተመልኪትኸይኻ ጎይታየ ውርደት ባርያኻ ጎይታይ ናይስ ክንደይ ተፈትወኒ
ንዳይ መሲልካ በተይ መጺኻኒ ጎይታይ ናይስ ክንደይ ተፍቅረኒ ንዳይ መሲልካ በተይ መጺኻኒ ንዳይ መሲልካ በተይ መጺኻኒ ኣይሕወስን እየ ምሳዳ ምሰብ ከሞራ ሞተይ ትርፉ ናይ ሓጢኣት ሽክር መከራ የዘበለኹ ናኻ ከፊተ በተይ ስደደለኻ መለኻ ርደኒ ጎይታይ ርደኒ ጎይታይ ጎይታይ ናይስ ክንደይ ትፈትወኒ ንዳይ መሲልካ በተይ መጺኻኒ ጎይታይ ናይስ ክንደይ ተፍቅረኒ ንዳይ መሲልካ በተይ መጺኻኒ ንዳይ መሲልካ በተይ መጺኻኒ ፍሉይ ፍቕሪ እዩ ኣብ ለለይ ኣበይ ዘለካ ክትባርኸኒ ምስ ቤተይ ቆጸረ ጌርካ ክንዲ ዘፍቀርካ ኣነ ግን ኣሳድደካ ርፍራፍ ሃበኒ ዝብልኻ ንስኻ ነርካ ንስኻ ነርካ ጎይታይ ናይስ ክንደይ ተፈትወኒ ንዳይ መሲልካ በተይ መጺኻኒ ጎይታይ ናይስ ክንደይ ተፍቅረኒ ንዳይ መሲልካ ገኒ ማዕረ የቀኒለይ ብጣዕሚ ዘመስግን ዝያዳይ ዝማሬ መልእክቲ ይስመዐና ድንግል ማርያም በዓላ ተሓሊኺ እግዚአብሔር አምላክ ጸጋ ይዝሕል ዝያዳይ ብጣዕሚ ዘመስግን